ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ተኸታተልቲ ሲኔማ ሰመረ ከመይ ትቕንዩ? ኣብ ኣውደ ዓመታት ኢና ቀኒና ኩላትና። ርሑስ በዓል ልደት ከምኡውን ሓድሽ ዓመት ይግበረልና። ኣብዚ ምስ መራ ተራኺብና ኣለና። ድሕርታ ናይ ሕክያ ኢና ንራኸብ ዘለና ኣብዚ ዘተ። ንሎሚ እውን ፍልይ ዝበለ ትሕዝቶ ሒዝናልኩም ቀሪብና ኣለና ከም ወትሩ። ናብቲ መደብ ከብለኩም እየ። ሰናይ ምክትታል። እቲ ፀወታ ብጣዕሚ ፅቡቅ ኣሎ። ኣብቲ ድሕሪኡ ዝተፀወታ መን እየን? ኢትዮጵያን ኬፕ ቨርደን እየን። ኢትዮጵያ ኣንኢሶም ዝረኣይዎም ሪኦሞም ነይሮም ማለት እዩ ንኬፕ ቨርደ። ሕጂ ኩሉ ግዜ እቲ ውድድር ከመይ እዩ መሰለካ? እቲ ኩሉ ግዜ ዋንጫ ኣፍሪቃ ኣብ ክልተ እዮም ዝሰርዑ። እንታይ ይመስለኪ? ዋንጫ ኣፍሪቃ ዋላ እኮ ኣብ ምብራቕ ኣፍሪቃ፣ ናይ ምብራቕ ኣፍሪቃ ሃገራት ይጀምር፣ ቀልጢፉ ግን ናበይ ይኸይድ መስለኪ? ናብተን ኣፍሪቃውያን ዓረባውያን ሃገራት ንብለን ናይ ሰሜን ኣፍሪቃ ሃገራት፣ ኣብ ምስሪ በልያ ማለት ግብፂ፣ ኣልጀርያ፣ ሞሮኮ፣ ቱኒዝያ፣ ብጣዕሚ እዮም ሓያላት እሶም። ናብኡ ይኸይዱ። በቲ ኸዓ በቲ ካልእ ሸነኹ ናበይ ከ ይኸይዱ ኸዓ? ናብ ምዕራብ ኣፍሪቃ። ምዕራብ ኣፍሪቃ ካብ በዓል መን እዮም? በዓል ጋና፣ ናይጀርያ፣ ካሜሮን በዓላ ዘለዉ ኸዓ ማለት እዩ። እቲ ዝደኸመ ከባቢ ድሓር መን ኮይኑ መስለኪ? እዚ ኢስት ኣፍሪቃ ንብሎ፣ እዚ ምብራቕ ኣፍሪቃ ንብሎ ሰሚዕኺ? ኢትዮጵያ፣ ሩዋንዳ፣ ገለ እየን ዝብሎ ዓቕሚ የብለን። ንሱ ለቐልዓለም ካብቲ ከባቢ ስለ ድሕሻ እየን ዝሳተፋ። ኢትዮጵያ ድሕሪ 31 ዓመት 2013 ተሳቲፋ፣ ሰውነት ቢሻው ዝበሃል መሪሕዋ። ሕጂ ኸዓ ድሕሪ 7 ዓመታ ኸዓ ኣብኡ ኣላ ማለት ተሳተፋ ኣላ ማለት እዩ። ብሓፈሻ ክንርኢ እንከለና እቲ ውድድር፣ እተን ዝደኸማ እዘን ክልተ ብቐዳማይ ዝተራኸባ ኢትዮጵያን ኬፕ ቨርደን እንተዘይኮይነን፣ እተን ካልኦት ክለባት ኣርሱ ምናልባት በዓል ኮሞሮስ ገለ ከዓ ስለ ዘሎ እምበር፣ እቲ ውድድር እንታይ ኣሎ መስለኪ? ብጣዕሚ ፅቡቕ ኣሎ ማለት እዩ። ሕጂ ኣብቲ ናይ ትማሊ ክንመለስ ተኮይንና፣ ትማሊ ኣርሱ ዝበለፀ ፀወታ ዝነበረ ናይ ሰዓት 4 ኣብ መንጎ ሰኔጋልን ዚምባብዌን ነይሩ ማለት እዩ። ብዓወት ሰኔጋል 1-0። በዓል ማነ መፂኦም ማለት እዩ። ማነ ሕጂ ምስ ተዓዘዝ እንታይ ከም ትሜ ሊዮኔል ሜሲ ዝበሎ፣ ስለምንታይ ብሉፅ ናይ ዓለም ዘይወስድ ስገርመኒ እዩ። በቃ ብሉፅ ተፃዋታይ እዮም ዝብሎ ኩሉ እዩ ትወዲ። ጥበብ ናይ ኩዕሶ ኣለዎ፣ ንፉዕ ኣቐባሊ ኩዕሶ እዩ። ሸቶ ክመዝግብ ኣይሽግሮን እዩ፣ ቅልጡፍ እዩ፣ ንድሕሪት ተመሊሱ ተፃዋቲ ይሕግዝ ኣርሱ። ኩሉ ዘማልእ ብሉፅ ተፃዋታይ እዩ። ሰብ እዩ፣ ኣሎ ከዓ እሱ ከዓ ኣሎ ማለት እዩ። መንዲ ዝበሃል ናይ ቸልሲ ብሉፅ ፖርቴ ሓላዊ ማዕፆ ዝገርመክ መንዲ ከሎስ ካልእ ፖርቴ ገይሮም ካኒ ትማሊ ተፃዊቶም። ኣብ መወዳእታ ዚምባብዌ ግን እንታይ ትማሊ ተነፊዑ መስለካ? ዓቕሞም ገምጊሞም ማለት። እዚአን ማእከላይ ኣሜሪካ፣ ማእከላይ ኣፍሪቃ ዝበሃላ ኸዓ ከም በዓል ዚምባብዌ፣ ከም በዓል ዛምቢያ ኸዓ ማእከላይ ብቕዓት እዩ ዘለወን ኣርሱ። ከምተን ሰሜንን ምዕራብን ኣይኮናን። ካብዘን ኢስት ንብለን፣ ካብዘን ሳውዝ ኣፍሪቃ፣ እዘን ሳውዝ ኣፍሪቃ ንብለን፣ ንባዕላ ደቡብ ኣፍሪቃ፣ ኣንጎላ በልያ፣ ኬፕ ቨርደ በልያ፣ ስዋዚላንድ፣ እዚአን ድኽም ዝበላ እየን። ድኹማት እዮም። እዚኦም ከም በዓል ዚምባብዌ ዓቕሞም ፈሊጦም ንክከላኸሉ ተፃዊቶም። ሕማቕ ኣጋጣሚ ኮይኑ ግን 6 ደቂቕ ተወሲኹ ኣብ መበል 95 እያ ክገርመካ ተቐሊዓ ዝመፀት ኩዕሶ ኮነ ኢሉ ብኢዱ ስለ ዝሃረማ ተኸላኸላይ ቀላዕ መቕፃዕቲ ረኺቦም። እቲ ኩሉ ዘማልእ ዝበልናዮ ተፃዋታይ ማነ ከዓ ኣብ ክለቡ ጥራሕ ዘይኮነ ብሃገሩ ንሃገሩ እውን ሓበን ምዃኑ ብዘመስክር ኣገባብ ብቐሊል ኣመዝጊቡ 1-0 መሪሖም ወፁ ኣለዎ ማለት። እዚ ከዓ ዕድሎም ዓብዩ ማለት እዩ። ናይ ሰኔጋል ዕድል ዓብዩ ኣሎ። ንዓና እውን ክንሪኦም ፅቡቕ ነገር እዩ፣ ብሉፃት ተፃወቲ ስለ ዘለዎ ማለት እዩ። ድሓር ዝነበረ፣ ድሕሪ ዝነበረ ፀወታ ኣርሱ ዝበለፀ ፀወታ ዝነበረ እንታይ እዩ? ኣብ መንጎ ክልተ ኣዝየን ዓበይቲ ጋንታታት ካብዚ ዕዉታት ክኾና ዝብል ተፀቢነ እየ። ጋና እያ፣ ጋና ሕሰብ እያ። ጋና ብሉፃት ተፃወቲ እዮም ዘለዉ። ኣብ ምዕራብ ኣፍሪቃ ኣብ ኣካላዊ ኣቃውሞኦም ምእክል ዝበለ እዮም፣ እሶም ካልኦት ኣወዳዲርካ። ብፀወትኦም ከዓ ኣዝዩ ፅቡቕ እዩ። ኣብ 2010 ንኣብነት ክሳብ ኣብ ርብዒ ፍፃሜ ኣብ ዋንጫ ዓለም ዝበፅሑ ብሉፃት ተፃወቲ እዮም። ኩሉ ዓይነት ዘማልኡ እዮም። ሕጂ ኣብቲ ናይ ትማሊ ዝፃወትዎ እንተሪእናዮ ገዳይም ተፃወቲ ሒዞም፣ ደቂ ኣዩ ዝበሃሉ ኣለዉ። ደቂ ኣዩ እዚኦም በዓል ኣንድረው ኣዩ ገለ ዝበሃሉ ተፃወቲ ኣለዉ። ነዊሕ ዓመታት እዮም ተፃዊቶም። ዓብዮም እዮም ሕጂ። ትማሊ ከማን እየ ዝፈልጥ፣ ቁሩብ ኣብኡ ሰብ ደይተክኡ ትብል። በቲ ተመጋጥምቶም ከዓ ሞሮኮ እያ ማለት እዩ። ሞሮኮ ከዓ እርሱ ከምቲ ዝበልናዮ ኩለን እየን እተን ናይ ሰሜን ኣፍሪቃ ጋንታታት ሓያላት። ሓያል ፀወታ እዩ ነይሩ ክገርመካ። ኣብ መንጎ ክልቲኦን ዓቢ ትፅቢት እዩ ተገይሩሉ። መን ካብ ክልቲኦን ሓለበት ዓቢ ወሳኒ ፀወታ እዩ ነይሩ። ንኣብነት ኣብ ቀዳማይ እብረ ገርመክ ወይ ካብ ቀዳማይ 45 ደቂቕ ሰብዒ ኣለኺ? እወ፣ እወ። 61 እቲ ዕብላለ ናይ ፀወታ ማለት 61 ሞሮኮ ማለት እዩ። 61 ሞሮኮ፣ 39 ከዓ ጋና እዩ እቲ ዕብላለ ናይ ፀወታ ነይሩ። ናይ ጎል ፈተነ ተሪእና እቲኦም ልዕሊ ሓሙሽተ እቲኦም ክልተ ጥራሕ እዮም ማለት እዩ። እቲ ኣኪሬት ፓስ ንብሎ ወይ ከዓ እቲ ጭሙት ምቅብባል ኩዕሶ ንብሎ እቲኦም 140 እቲኦም 70 ነይሮም። ስለዚ ብኩሉ ሙሉ በሊፆሞም። ኣብ መወዳእታ ከዓ ኣብ 72 ብልፅ ፈተና ሓንቲ ገይሮም ነይሮም ጋና። ግን ብውሕሉል ብቕዓት ናይ ሓላው ማዕፆ ናይ ሞሮኮ ድሒና ማለት ኣይፀንሑን። ብድሕሪ እዚ ኣብ መበል 82 ቦፋል ዝበሃል ናይ ሞሮኮ ተፃዋታይ ኣዝያ ኣዝያ ብልፅ ሸቶ ኣመዝጊቡ። በዚ ከዓ 1-0 ስዒሮም መፅኦም። ሕጂ ብሓፈሻ እንታይ እዩ ኣብቲ ፀዋታ መስለክ እዘን ናይ ሰሜን ኣፍሪቃ ኣለወን መስለክ ኩሉ ግዜ ምዕቡላት እየን። ኩሉ ነገር ዘማልአ እየን እተን ጋንታታት። እንታይ እዩ ብልጫ መስለኪ? ቅልጣፈ ኣለዎ። ከምዚ ሃይ ፕረሲንግ ንብሎ ሓይሊ ኣለዎ ክገርመኪ። ልዕሊ ኩሉ ከዓ እቲ ናይ ማልያ ፍቅሮም ናይቶም ጋንታታት ማለት እዩ። ስለዚ እቲ ክሳብ ሕጂ በፂሕዎ ዘሎ ኣብዚ በፂሑ ኣሎ ማለት እዩ። እቲ ዋንጫ ኣፍሪቃ እዘን ከምዚ ክንብለን ፀናሕና እዘን ድበልናየን ሰለስተ ጋንታታት፣ ሰለስተ ፀወታታት እዩ ተኻይዱ። ሰለስተ ጋንታታት ከዓ ተዓዊተን ኣለዋ ማለት እዩ። ኣብ መነ ኮና ኣለዋ? ካሜሩን ኣብቲ ተዓዊታ ሓንቲ፣ ካልኣይቲ መን ተዓዊታ ኢልና? ኬፕ ቨርደ ኣብ ልዕሊ ኢትዮጵያ ተዓዊታ ኢልና። ኣብ ናይ ትማሊ ከዓ ሴኔጋል ተዓዊታ ሳልሰይቲ ኮይና። ደሓር ሞሮኮ ከዓ ንጋና ስዒራ ንዓባይ ጋንታ ማለት እዩ። ኣብ መወዳእታ ከዓ ጋቦን ከዓ ንኮሞሮስ ስዒራ 1-0 ከዓ። እዚአን ሕጂ ሓያላት ጋንታ እየን። ኩለን ዘን ጠቕሰን ዘለና ዳርጋ ፕሮፌሽናል ተፃወትቲ ኣለወን ከም ዘሎ ማለት እዩ ክሳብ ሕጂ። ሕራይ እዚ ክትገልፆ ዝፀናሕካ ፀወታታት ፅቡቕ ይኸይድ ኣሎ ክሳብ ሕጂ ማለት እዩ። ኣብዚ ውድድር ከምቲ ኣቐዲምና ኣብ ዝሓለፈ መደባት ጠቒስናዮ ነርና፣ ካብ ኤሮጳ፣ ናይ ኤሮጳ ዝፃወቱ ከዋኽብቲ ተፃወትቲ ኩዕሶ እግሪ ክመፁ ድዮም ኣይመፁን ተባሂሉ ትንታነ ጌርና ነርና። እዞም ተፃወትቲ ሕጂ ኣብ ዋንጫ ኣፍሪቃ ይሳተፉ ኣለዉ ንብል ኣለና። ስለዚ እንታይ ፍሉይ ብልጫ እዩ ክኾኖ? እንታይ ጣዕሚ ክውስኸሉ እዩ ነቲ ፀወታታት? ኣዝዩ ኣዝዩ መርታይና ኣዝዩ ኣዝዩ መነስ ፀወታ። ምክንያቱ ከዋኽብቲ ኩሉ ግዜ እንታይ ድዩ ዝኾነ ነገር ዋላ ዝኾነ ኣጋጣሚ እንታይ ኢኻ ትደሊ? እቲ ሰለብሪቲ ክህልወካ ከሎ እዚኦም ካብ ብደረጃ ከባቢ ብደረጃ ውሽጢ ኣህጉር ጥራሕ ዘይኮነ ዋላ ብዞባ ጥራሕ ዘይኮነ ብደረጃ ዓለም ብቕዓቶም ዘመስከሩ እዮም ኖ ሰብ እዮም። ኩሎም እዮም መፅኦም። ከምቲ ኣብቲ መእተዊ ቅድሚ ገለ ሰሙናት ዝበልናዮ ከይተርፉ ስግኣት ነይሩ። እተን ክለባት ናይ ኣውሮፓ እውን ሕሰብ እዮ ኖ ካብ ሙሉእ ዓለም ካብ 7 ቢልዮን ህዝቢ ዓለም ብሉፅነቶም ዘመስከሩ እዮም። ንክለባቶም ወሰንቲ እዮም። ኣይኮነን ንሃገርቲ ንክለባቶም ወሰንቲ እዮም ማለት እዩ። ዘሐጉሰካ ነገር ከዓ ካብ ክለብ ሃገር ተዓቢ ኢሎም ከዓ መፂኦም ማለት እዩ። ኣዝዩ ዘሐጉሰካ እዚ ብኣፍሪቃውነትካ ክትኮርዕ ገብረካ ከም ሳሙኤል ኤቶ ዝበሎ ሕሰብ እዮ። ንኣብነት ሊቨርፑል ንዋንጫ እንዳተወዳደረት ከላ በቲ ቻምፒዮንስ ሊግ ኣለዋ ንኩሉ ገዲፉ ሓመድ ሳላሕ ምምፅኡ ካልእ ምስ ኣስቶን ቪላ ዝፃወት ሓመድ ትረዘገት ዝበሃል እውን መፂኡ ኣሎ ናይ ኣብ ምስሪ ማለት እዩ። ናይ በዓል ማነ ክንጠቕሶ ፀኒሕና። ኣብ ጋና እውን በዓል ከምዚ ክንብሎም ፀናሕና እንዳ ደቂ ኣዩ ኣለዉ። ብሉፅ ናይ ኣርሰናል ዘሎ ቶማስ ፓርሰን እውን ኣሎ። ብዙሓት እዮም ማለት እዩ። ስለዚ ናይዚኦም ምህላው ኣርሱ እንታይ ገይሮም ብልጫ ናይ ብልጫ ዘይኮነ ናይ ብልጫ ብልጫ ኣለዎ ማለት እዩ። ነቲ ሃዋህው ኣዝዩ ኣዝዩ ሰሓቢ ገይርዎ ኣሎ። ብደረጃ ኣፍሪቃ ጥራሕ ዘይኮነ ብደረጃ ዓለም እውን እንታይ ክኾን ገይርዎ ማለት እዩ። ተጠማቲ ክኸውን ገይርዎ ማለት እዩ። እንታይ እዮም ዝብሎ መስለኪ ኣብዚ ኣርሱ ኩሉ ግዜ ፊፋ ነዚ ፀወታ እንታይ ይብሎ መስለኪ? እንታይ ይብሎ መስለኪ? ኢንተርናሽናል ዲቲ ኢሎም ፅውዕዎ። ኣብ ኩስቶ ንኣብነት እንታይ ኢሉ ፅሒፉ ብቐዳማይ ሓደ ናይ ፕሪሚየር ሊግ ተንታኒ ኣብዘን ዝቕፅላ ፀወታ ሊቨርፑል ዊል ሚስ በቃ ኪ ፕሌየርስ ኢሉ። ሕጂ ብምንታይ ምስ በሎ ዲቱ ኢንተርናሽናል ዲቲ ኢሉ ብምኽንያት ዓለም ለኻዊ ወይ ድማ ሃገራዊ ግቡእ እዮም ዝብልዎ ክገርመክ። ዋላ ፊፋ ከምኡ ኢሉ ይፅውዖ ኢንተርናሽናል ዲቲ ዝብሎ ነዚ ኣብ ኩሉ ግዜ ኣብ ግቡእኻ ክሓሰብ እዮ። ግቡእኻ ተደይማሊእኻ፣ ግዴታኻ ተደይማሊእኻ፣ ሓላፍነትካ ተደይማሊእኻ ኣሎ። ስለዚ ብቐንዱ ግቡኦም እዩ፣ ግዴትኦም እዩ። ሓላፍነት ንዕኡ ፈሊጦም ከዓ ብደይ መቕፃዕቲ መምፅኦም ከዓ ንዓና ንኣፍሪቃውያን ክሳብ ክንደይ ኣገደስቲ ሰባት ኢና ምዃንና ተፃወትና ሕብኑና ስለ ዝኾኑ ናይዚኦም ምህላው ሕጂ ኣርሱ ዝያዳ ኣብቲ ዝቕፅል ፀወታታት ክንሪኦ ኢና። ነቲ ፀወታ እንታይ ገይርዎ ኣሎ ማለት እዩ? ኣዝዩ ኣዝዩ መሳጢ ፀወታ ገይርዎ ኣሎ። ብከምዚ ክቕፅል ምዃኑ ከዓ ክንዲ ፍረ ኣድሪ እውን ትኾን ጥርጥር የብለይን። ስለዚ ነቶም ተፃወትቲ ንሕና እውን ኣቐዲምና ነጊርና ስለ ዝነበርና ክመፁ ድዮም ኣይመፁን ኢልና ንኩሉ ፀቕታት ናይ ክለቦም ጠንጢኖም ንኩሉ በዲሆም ኣብ ሃገሮም ምምፅኦም ክሳብ ክንደይ ሃገራውያን ምዃኖም እዩ ዘርእየካ። ዝገርመኪ ኣብታ ናይ ትማሊ ንኣብነት ብኣካል ጥራሕ ዘይኮኑ ህላው እዮም፣ ዋላ ብመንፈስ እውን ህልዋት ነይሮም። ንኣብነት ኣንድሮ ኣዩስ ኣብ መበል 74 ትማሊ ተሃሪሙ፣ ብከቢድ ርእሱ ተሃሪሙ፣ ብዙሕ ደም እንዳፈሰሶ ጨርቂ ተጠምጢሙ እዩ። ሕሰብ ሓደ ኣብ ፕሮፌሽናል ፀዋታይ፣ ገዲም ፀዋታይ ግን ኣይወፅእ ነይሩ ክሳብ መወዳእታ። ከምዚ ዓይነት ብኣካል ጥራሕ ዘይኮነ ዋላ ብመንፈስ እውን ክሳይ ዝረኣይሉ እዮም። ብጣዕሚ ኢኻ ትሕጎስ። ፅቡቕ ነገር እዩ። ካብ ዜግነት ምቕያር ገዲፎም መፂኦም ከማኒ ኣካላዊ ምምፃእ ጥራሕ ዘይኮነስ ናይ ብሓቂ ፀወታ የርእዩና ስለ ዘሎ፣ ስለዚ ድሕሪ ሕጂ ዋንጫ ኣፍሪቃ ካብቶም ዝበለፁ ዋንጫታት ናይ ዓለም ክኾኑ ምዃኑ ርግፀኛ እየ ማለት እዩ። ጽቡቕ መግለጺ ኢኻ ትህበና ዘለኻ መራ። ካብ ውድድር ዋንጫ ኣፍሪቃ ከይወጻና ናይዛ ኣንጋዲት ዘላ ሃገር ካሜሮን ሓፈሻዊ ምድላዋት ከመይ ይመስል ኣሎ? ኩሉ ኩነታት ኣብ ከመይ እያ ትርከብ? ከምቲ ኣብቲ ክንኣቱ ከለና ዝገለጽና ብጣዕሚ ጽቡቕ ነገር ዘሎ፣ ኩሉ ዝተማልአ ነገር እዩ ዘሎ። ኩሉ ነገር ዝተማልአ እዩ ዘሎ። ኩሉ ዝጎደለ ከምዚ ናይ ኣካየድ መርዓ ኣለክ ምሽ? ከምኡ ዓይነት እዩ ዘሎ። ሳሙኤል ኤቶ ዝጎደለ ኩሉ ነገር ክምልእ እየ እንዳበለ ዝበለ ዝብል ዘሎ እዩ ዝመስል። ምክንያቱ ከምቲ ንብሎ ዝነበርና ሲ ንብዙሕ ዓመታት ብልዕሊ 390,000 ዶላር እናወሰደ እዩ ተፃዊቱ። ግን ብሓላፊ ህይወት ዘይሓልፍ ታሪክ ክሰርሕ ኣለኒ ኢሉ ከዓ ከምኡ ምቅላሱ ብጣዕሚ ፅቡቕ ነገር እዩ። ጀማሪ እሱ ይኮነን ኣርስ። ቅድሚኡ እውን ጆርጅ ዊሃ ገርመኪ ኣብ እቲ መፋርቕ ናይ 90ታት ብሙሉእ ባጀት ናይቲ ሃገር ናይ ሃገራዊት ጋንታ ባዕሉ እዩ ዝምውሎ ነይሩ። ኣብቲ ዓዲ ቤት ትምህርታት ከፊቱ ከም ውፅኢቱ ከዓ ኮሪዑ ከቢሩ ነብር ኣሎ። ሃገር ከዓ ተድልየና ኢኻ ኢላ ሕጂ መራሒ ሃገር ኮይኑ ሃገሩ ከዓ ይመርሕ ኣሎ ማለት እዩ። ምስ ኩሉ ገንዘቡ ሃገሩ ከዓ ይመርሕ ኣሎ። ኣብ ኣሜሪካ እዩ ዝቕመጥ፣ ሃገሩ መራሒ ሃገር ከዓ ኮይኑ ኣሎ ማለት እዩ። ድሮግባ እውን እንተሪእናዮ ከምኡ እዩ። ኣብ ዓዱ መዓት ቤት ትምህርታት ብዙሕ ትሕተ ቅርፂ እዩ ዘለዎ ማለት እዩ። ብዙሕ ትሕተ ቅርፃት እዩ ዝሰርሕ። ኣብቲ ናይ መፋርቅ ናይ 2000 እንታይ ነይሩ መስለኪ? ኣብ ውሽጣዊ ኩናት ነይሩ ኣብቲ ዓዲ። ዝገርመኪ ክኣቱ ከሎስ ንተወሰነ ሰዓታት ንክብሪ ናይ ድሮግባ ተባሂሉ ሲ እቶም ዝጋጨው ዝነበሩ ኣካላት ንክብሪ ናይ ድሮግባ ኢሎም ኩናት ደው ኣቢሎም። ክሳብ ከምዚ ክብሪ እዮም ዝብሎ። እዚ ነዊሕ እዋን ስሱዕ ናይ ገንዘብ ግዙእ እዩ ዝበሃል ዝነበረ ሳሙኤል ኤቶ ከዓ ንኩሎም ፈለጥቱ ንመቕርቡ ኩሉ ዓይነት ህይወቶም ዝቕይር ፅቡቕ ነገር ገይሩሎም ኣሎ። ኣብ ርእሲኡ ከዓ ብሃገር ከዓ ዓቢ ነገር ክገብር ኢሉ ሕጂ ተመሪፁ ፕሬዚደንት ኮይኑ ተመሪፁ። ብዙሓት እውን ፕሬዚደንት ኩዕሶ እግሪ ፊፋ እውን ከምኡ ኢልዎ ኣሎ። ኣብ ካሜሮን ጥራሕ ዘይኮነስ ኣብ ሙሉእ ኣፍሪቃ ኩዕሶ እግሪ ከዕቢ ዝኽእል ኢልዎ። ስለዚ እቲ ምድላው ኩሉ ብጣዕሚ ፅቡቕ ኣሎ። ናቱ ከዓ ልዕሊ ኩሉ ተራ ስለ ዘሎ ኣዝዩ ኣዝዩ ፅቡቕ ኩነታት ዝካየድ ዘሎ ኣርሱ። እንድሕር ሓድሽ ነገር ኣሎ ከዓ ንተኸታተልቲ ሲነማ ሰመረ ብቐፃሊ እቲ እንታይ ይመስል እቲ ፀወታ ኢልና ከመይ ይኸይድ ኣሎ ኢልና ብቐፃሊ ከነሕልፈሎም ኢና ማለት እዩ። ብቕዓት ናይ ጎረቤትና ሃገር ኢትዮጵያ፣ እታ ሃገራዊት ጋንታ ኣብዚ ሕጂ እዋን ከመይ ዝመስል ዘሎ? እወ፣ ኣብ ኩነታት ሃገራዊት ጋንታ ኢትዮጵያ እንታይ ይመስለኪ? ከምቲ ብተደጋጋሚ ንገልጾ፣ ሕጂ እዛ ጋንታ ገርመኪ ድሕሪ ባዕላ ጀሚር፣ እዛ ሃገራዊት ጋንታ ኢትዮጵያስ ባዕሎም እዮም ጀመርቲ ዋንጫ ኣፍሪቃ ዝጀመሩ። ከምቲ ዝበልናዮ ኣብ ካይሮ ክምስረት ከሎ ካፍሲ ኢትዮጵያ፣ ግብፂ፣ ሱዳን እየን መስሪተንኦ ምሽ? ደሓር ሳልሳይ ዋንጫ ኣፍሪቃ ብልዑል ኣበርክቶ ኤርትራውያን ተፃወትቲ ትሽዓተ ተሰለፍቲ ዝጠቐስናዮም ማለት እዩ። ብኡ ናይ መጀመርያ ናይ መወዳእታ ዋንጫ ወሲዶም ማለት እዩ። ነዊሕ ድሕሪኡ ኣብ ናይ ሊብያ ተሳቲፎም፣ ድሕሪኡ ከይዶም ተሳትፎ ይሳተፉ። ግን ከምተን ጀመርቲ ከም ግብፂ ንኣብነት ንግብፂ እዮም ስዒሮማ ምሽ ኣብ 62። ግብፂ ብተደጋጋሚ ንሪኣ ኣለና ኣበይ በፂሓ ኣላ ማለት እዩ። ኢትዮጵያ ግን ከምኡ ኮይና ከምኡ ክትቅፅል ኣይከኣለትን። እዛ ጋንታ ኣብ 2013 ድሕሪ 31 ዓመት እያ ናብ ውድድር ተመሊሳ ማለት እዩ። ደሓን ዝኾነ ብቕዓት ነይርዋ። ሕጂ ኸዓ 7 ዓመት ፀኒሓ ኸዓ ተሳቲፋ ኣላ ማለት እዩ። ተሳትፎኣ ከመይ ይመስል ክኸዱ ከለዉ ሕጂ ብቀዳማይ ሪኦም ነይረ ሓደ ዶኩመንተሪ ሰሪሖምሎም ብዙሕ ናይ ብደገፍቲ ኩሉ እቲ ሃዋህው ኩሉ ዓይነት ኣማሊኦም እዮም ሰዲዶሞም ክገርመኪ። እቲ ብቕዓት ግን እቲ ብቕዓት ናይታ ጋንታ ክሳብ ክንድቲ ይተኣማምነካ እዩ። ኬፕ ቨርደ ምዃና ስለ ዝፈለጡ ንኬፕ ቨርደ ክንስዕራ ኢና ፈሊጦም ኣብ ናይ ፊፋ ደረጃ ዓባይ ከም ዘላ ኣምፅኦም ብዙሕ ነገር እዩ ተገይሩ ማለት እዩ። ዓብዪ ስክሪናት ኣብ መስቀል ኣደባባይ ተገይሩ፣ ኣብቲ ክልላት እውን ከምኡ ማለት እዩ። ሃገራዊት ጋንታ ብርግፅ ክትስዕር እያ ዝብል ገይሮሞ። ሕጂ ኩሉ ግዜ ኣብ መጋጠምትኻ ኩዕሶ እግሪ እንታይ ይብለና ኣርሱ? ንመጋጠምትኻ ኣዕቢኻ ረኣዮም ይብለካ። ኣኒስካ ኣይትርኣዮም ይብለካ። እዚኦም ሕጂ ነታ መጋጠምቶም ኣዳርጋ ንኢሶም እዮም ሪኦማ። ብርግፅ ክንስዕሮ ኢና ገለ ኢሎም። ሕሰብ 10 ደቂቃ ደይመልእ እቲ ፀገማት ተፈጢሩ ማለት እዩ። ተፀልዖ ፀወታ ይፃወቱ ነይሮም። እቲ ኣነ ብናተይ ርእይቶ እቲ ዝዓበየ ፀገም እንታይ መስለኪ? ተፃወትን ስግደም ኣሰልጠንቲ ቀያይሩ ፀኒሖም። ኣብ ዘመናዊ ኩዕሶ እግሪ ብዓበየ ተራ ናይ ኣሰልጣኒ እዩ። ብልምዲ ኢና ንሕና ኣሰልጣኒ ንብሎ እምበር ኣብ ክለባት መናጀር ንብሎ፣ ኣብ ሃገራት ጋንታ ከዓ ቦስ ኢሎም እዮም ዝፅውዑ። ኣብቲ ኣካያዲ ኣብቲ ሓላፊ ተባሂሎም ኩሉ ባዕሉ እዩ ዝገብር ማለት እዩ። ብዓበየ ተራ ዘለዎ ማለት እዩ። እዛ ጋንታ ክሰጉዎ ዘይግብኦም ብሉፅ ኣሰልጣኒ ሰውነት ቢሻ ሰጒጎሞ ማለት እዩ። ብድሕሪኡ ከይዶም ከይዶም ብዙሓት ኣብ መንጎ ገብረመድህን ብዙሓት ፈቲኖም ማለት እዩ። ምስ ፈተኑ ኣብ መወዳእታ እንታይ ገይሮም? ንሓደ ኣብርሃም መብራህቱ ንብሎ ገርመኪ ኤርትራዊ ትወዲ እቲ ኣሰልጣኒ ኣብዚ ትማሊ ከምዚ ምስ ሓሰብናስ ገለስ ከም መፅናዕቲ ክገብር ኢለስ ገርመኪ ኣጋጣሚ ሓደ ሓውና ነይሩ ዝፈልጣ ከምዚ ዝበሃል ዘሎ ሓቂ ድዩ ኢለስ ብኣታት ኣይዛረብ ካብቶም እዚ ናይ ወያነ ምስ መፀ ግዳያት ካብ ዝኾኑ እቲ ዝተሰጉ ኤርትራውያን ሓደስ ኣሕዋቱ እንድየን፣ በዓል ሰናይት በዓል ልዋም ተሰጒጎን መፅኤን እንድየን። ክሳብ ከምዚ ግዳይ ዝኾነ ኤርትራዊ እዩ ምሻለኪ። ንፉዕ ሓዊ ኣለዎ ተንታኒ ኣብ ኢቢኤስ እውን እንተርኢናዮ፣ ምስግና መብራህቱ ዝበሃል ተማኺ። ሕጂ እዚ ኣሰልጣኒ እዚ ኣርሱ ኣዝዩ ብሉፅ እዩ። ኣብርሃም መብራህቱ ንፉዕ ኣሰልጣኒ። ከምቲ ንብሎ ነበርና እውን ቅድሚ ሕጂ ክወስዱ ከለዉ ኤርትራውያን እዮም ነይሮም ኣብቲ ናይ ካልኣይ ዋንጫ ኣፍሪቃ፣ ሳልሳይ ዋንጫ ኣፍሪቃ። ኣብ 87 እውን ናይ ማእከላይን ኢስት ኣፍሪቃን ክወስድዎ ከለዉ ኣማኑኤልን ነጋሽን ዝበሃሉ ባዕሎም፣ ጅግና ነጋሽ ተኽሊት፣ ኣንበሳ ኣማኑኤል እያሱ ኢሎም መዓርግ ዝሃብዎም ተፃወትቲ ነይሮም። ሕጂ ከዓ እዚ ምስ መፀ ከዓ ቅድሚ 3 ዓመት ምዃኑ እዩ፣ ቅድሚ 4 ዓመት ብልፅቲ ነዛ ጋንታ 120 ሽሕ ወርሒ እናተኸፍለ ብልፅቲ ጋንታ ገይርዋ ማለት እዩ። ብልፅቲ ቅድሚ ናብኡ ምምፅኡ ካብቶም ሕጂ ክገርመካ ኣብዚ ከባቢ ናብዚ ኢስት ኣፍሪካ ዝገርመካ እርሱ ኣብ ኢትዮጵያን ኣብ ኤርትራ ማለት እዩ ክልተ ናይ ፊፋ ኢንስትራክተራት እዮም ዘለዉ። ኣብ ኤርትራ ዝርከብ ዳንኤል ዮሃንስ፣ ኣብ ኢትዮጵያ ኣብርሃም መብራህቱ ማለት እዮም። ዝለዓለ ናይ ፊፋ ኢንስትራክተራት ዝበሃሉ እዚኦም እዮም ማለት እዩ። ኣዝዩ ብቑዕ ኣሰልጣኒ እዩ። ንየመን ካብ ብዘይ ዝኾነ ይኹን ብቕዓት፣ ብቕዓት ዘይነበራ ማለት እዩ፣ ንየመን ካብ ኣምፅዋ ማለት እዩ። ሕሰብ እዩ። ሕጂ ናቱ ብቕዓት ዘለዎ ኣብዚ ናይ ኢንስትራክተር ማለት እዩ፣ ናይ ኣሰልጣንነት ማለት ዳንኤል ዮሃንስ ዝበሃል ምሳና ዘሎ ኤርትራዊ ማለት እዩ። ሕጂ ሓላፊ ቴክኒክ ኩዕሶ እግሪ ኤርትራ ዘሎ ማለት እዩ። ኣብርሃም መብራህቱ ከዓ ከምኡ ማለት እዩ። ብቑዕ፣ ኣዝዩ ብቑዕ ኣሰልጣኒ ማለት እዩ። ምስ መፀ መጀመርያ እንታይ ገይርዎም? ኣብቲ ፀወታ ድምፂ፣ ኣብ ፀወታ ኩዕሶ እግሪ፣ ኣብ ዘመናዊ ፀወታ ኩዕሶ እግሪ እንታይ እዮም ዝገብርዎ መስለኪ? ነቲ ፀወታ እንታይ እዮም ዝገብሩ? ኣርሱ እቲ ሓላው ማዕፆ ወይ ከዓ ጎልኪፐር ሲ ኣብ ክንዲ ኣብ ሓንቲ ኣብ ውሽጢ ሓፁር ኮይኑ ዝፃወት ሲ ከምቶም ከም ጎልኪፐር ኤንድ ኣውትፊልድ ፕሌየርስ ኢና ንብሎ ሙሉእ ናይ ሙሉእ ሜዳ ተፃዋታይ ክኸውን ኣለዎ ኢሉ ንብዙሕ ግዜ ኣለማሚድዎም ማለት እዩ። ከም ተፃዋታይ ክወፅእ ኣለዎ ኢሉ መጀመርያ ብዙሕ ዋጋ ከፊሉ፣ ደሓር ግን ኣልሚድዎም። ንዓባይ ሃገራዊት ጋንታ ኣይቨሪ ኮስት ኣብ ኢትዮጵያ መፅያ ስዒርዋ ማለት እዩ። ኣብ ከምዚ እናቐፀለት ከላ እያ ኮሮና መኽንዮም ንዕኡ ምስ ሰጊጎሞ ማለት እዩ። ደሓር ሓድሽ ኣሰልጣኒ ኣምፅኦም ማለት እዩ። ኣምፅኦም እታ ጋንታ ናብቲ መፃለይ ናይ ዋንጫ ዓለም ክዕወቱ ይከኣሉን። ኩለን ጋንታታት ስዒረኖም። ኣብዚኣ በታ ኣብርሃም መብራህቱ ኣኪብዎን ፀንሐ፣ ኣብ ፅቡቕ ክሳይ ስለ ዝፀንሐቶ ማለት እዩ። በዚኣ ከይዶም ሕጂ እቲ ፀወታ ምስ ምቅያር ናይ ኣሰልጠንቲ፣ ሓደ ፍሉጥ ዝኾነ ናይ ፀወታ ፍልስፍና ኣይፀንሖምን። ከምዚ ንሪኦም ዘለና ቀዳመይቲ ፀወታ በታ ዝደኸመት ሃገራዊት ጋንታ ኣብቲ ምድብ ማለት እያ ኬፕ ቨርደ ተሳዒሮም ኣለዉ። ድሕሪኡ ሰብ በዓል ካሜሮን እዮም ዝቕፅላ ማለት እዩ። ስለዚ ኢትዮጵያ እቲ ብቕዓቶም ኣብ ከምዚ ድብለክ ዘለኹ ምናልባት ሓደ ተኣምራ ኣብ ኩዕሶ እግሪ ስለ ዘይፍለጥ ግን ተኣምራታዊ ለውጢ ከምፅኡ ይኽእሉ እዮም። ገለ ነገር ክግበር ይኽእል እዩ። ኣቐዲምካ ክትግምት ገና ስለ ዘሎ እቲ ፀወታ፣ እቲ ክሳብ ሕጂ ዘሎ ብቕዓቶም ግን ነዚ ድብለክ ዘለኹ ይመስል። እቲ ጌጋታትካ ናይቶም ኣሰልጠንቲ ምቅይያር እየ ዝብሎ ኣነ። ኣብ መወዳእታ መራ ከምዚ ክትብሎ ዝፀናሕካ፣ ንሓንደ ፀወታ እሞ ኣብ መጀመርያ ገምጊምካ ክትውድኦ ኣይትኽእልን ኢኻ፣ ግን ናትካ ትንቢት ወይ ናትካ ገምጋም ኣብዚ ንመበል 33 ዓመቱ ዝካየድ ዘሎ ዋንጫ ኣፍሪቃ መን እያ ተዓዋቲት ክትከውን? ስፐሲፊካሊ ክስቶ ክንብል ምእንቲ ቅድም በቲ ንብሎ በቲ ዞባ ክንከይድ፣ ኣርስ እንታይ ኮይነን መሰለክ ዝበለፃ ዘለዋ እተን ናይ ሰሜን ኣፍሪቃ ሃገራት ጋንታታት እየን። እንታይ ብልጮም መስለኪ? ኣርስ ኩሉ ግዜ እዚኦም ተፃወትቲ እዚኦም ኩሉ ዘማልኡ እዮም። ከምዚ እንታይ ብዙሕ ነጥቢ እዩ ኣብ ክትዕወት ዝሕግዘካ ነው። ሕጂ ዝበዝሕ ግዜ ንኣብነት ሃገራዊት ጋንታ ናይጀርያ ተወሲዱ ርኢናያ ብዙሕ ግዜ ዋንጫ ዓለም፣ ዋንጫ ኣፍሪቃ መዓት ገንዘብ ከሎም ኣብ ሰሙን ብኣማኢታት ኣሽሓት ዝቁፀሩ ከለዉ ነቲ መንግስቲ እቲ መብፅዓ እተውልና ከምኡ ይብልዎ ማለት እሞ ንመን ንጋጮ መስለክ? ነቲ ኣንተወይ ኢንተርናሽናል ዲዩቲ ንብሎ ዝነበርና ማለት እዩ። ነቲ ግቡእ ይርስዕዎ ማለት እዩ። ከምኡ ጋና እውን ኣብ ገለ እዋን፣ ካሜሩን እውን ኣብ ከምኡ። እዘን ናይ ሰሜን ኣፍሪካ ሃገራት ግን ከምኡ ዝበሃል ነገር የለን። ብልቢ እዮም ዝፃወቱ። ዝበዝሑ ኣብ ውሽጢ ዓዶም እዮም ዝፃወቱ። እቲ ሊጎም ከዓ ኣዝዩ ዓብዪ፣ ዝገርመካ ኣዝዩ ኣዝዩ ዓብዪ ሊግ እዩ ኮይኑሎም ዘሎ። ሕጂ ብኩሉ ሙሉ ተሪእና እተን ናይ ሰሜን ኣፍሪካ ሃገራት ኣዝየን እየን ሓያላት፣ ኩለን እየን ሓያላት። ሕጂ ከምዚ ኣብቲ ተገዳስነት ንብሎ ወይ ድማ ኪንነስ ንብሎ፣ ኣብቲ ጥንቃቐ ንብሎ፣ ከምዚ ፕሩደንስ ንብሎ ዓይነት፣ ኣብቲ ዲሊጀንስ ወይ ድማ ፃዕራምነት ንብሎ፣ ኣብቲ ፐርሲቨረንስ ንብሎ ወይ ከዓ ሓቦኝነት ንብሎ፣ ልዕሊ ኩሉ ካልሱ ኣብቲ ናሽናሊዝም ዴዲኬሽን ንብሎ፣ ሃገራውነትን ተወፋይነትን ዝብሎ ኣብ ኩሉ እዩ። ሃገራውነትን ተወፋይነትን ዋላ ኣብ ፀወታ፣ ዋላ ናይ ማልያ ፀወታ ኣብ ፀወታ ዋዚ ከቢድ ፀወታ እዩ። ገለገለ ተፃወቲ ናይ ገለገለ ሃገራት ወሰን ተፃወቲ ይገብሩ ኣብተን ውሕስነት ስለ ዘይብሎም ኣብ ሃገሮም ክመፅኡ ከለዉ ትሕቲ ብቕዓት ተፃወቲ እዮም። ከምኡ እዮም ዝገብሩ ዝበዝሕ ግዜ፣ ብዙሕ ግዜ ይውቀሱ እዮም። እዚኦም ብዙሕ እዮም ከምኡ፣ ብፍላይ ናይጀርያውያን ተፃወቲ። እዞም ናይ ሰሜን ኣፍሪቃ ተፃወቲ ግን ከምኡ ዝበሃል ነገር የለን። ኣዝዮም እዮም ዝገርመክ ውፉያት። ሕጂ ነዚ ኩሉ ግምት ኣእቲኻ ትሰምዕ ዘለኻ ቅልጣፈ ኣለዎም። ትማሊ ሕጂ ንሪኦም ነርና ሰሚዕኺ። ኣዝዮም ቅልጡፋት እዮም። ኣዝዮም እዮም ቅልጡፋት። ገርመኪ ቅልጡፋት እዮም። ከም ፀወታ ከም ተፃወቱ ክትሪኦም ከለኻ ሕጂ ብቅልጣፊኦም ተሪኢናዮም፣ በቲ ፃዕራምነቶም እንድሕር ርኢና ከምዚ ኣብቲ ሰት ፒሰስ ንብሎ፣ ኣብኡ ብጣዕሚ ኣብ ርእሲ ኩዕሶ ምፅዋት ማለት እዩ። ኣብኡ ንሪኦም ነይረ ማለት ብኩሉ እዮም በሊፆሞም ከምዚ ንብሎ ዝነበርና ኩሉ። ኣብቲ ቀጣፊ፣ ኣብቲ ስኪል ንብሎ፣ ኣብቲ ስፒድ ንብሎ፣ ኣብቲ ስታሚና ማለት ኒሕ ንብሎ፣ ኩሉ ዘማልኦም ከምዚ ከይህረም ገለ ዝበሃል ነገር ክቕየሩ ከማን ኣይደልዩን እዮም። እዚ ዝነግረካ ዘለኹ ዝበዝሑ ካብ ውሽጢ ዓዲ እዮም ዝፃወቱ። ናቲ ሊጎም ዕብይ ስለ ዝብል እቲ ክፍሊቶም እውን ብኡ መንፅር ማለት ዓብዪ ክፍሊት እዩ ዘለዎ ማለት እዩ። ስለዚ ዋላ ክለባት ኮይነን ናይ ሃገር ስለ ዝኾና፣ እተን ክለባት ከ ናይ ዓዶም ስለ ዝኾና፣ ዋላ ተሃሪሞም ኩሉ ነገር ከማልኣሎም እየን ማለት እዩ። ንኣብነት ቀይሕ ባሕሪ ተፃዋታይ ኮይኑ ኣብ ሃገራዊት ጋንታ ኮይኑ እዚ ግድን እያ ከተማልኣሉ። እንድሕር ኣብ ካልእ ክለብ ከይዱ ውፅኣት ካብ ዓዲ ወፃኢ ግን ኣብ ሃገር ኣይግድሳን እየ ንዓ። እዚኦም ከ ከምኡ ክውሰይ ኣሎ። ሕጂ እንታይ እዮም ከምዚ ኣብቲ ኩዕሶ እግሪ ከምዚ ኣርሱ እንታይ ንብሎ፣ ከምዚ ፓተርን ፉትቦል ንብሎ። ከምዚ ፓተርን ፉትቦል ማለት ሲ ቀመራ ወይ ድማ ፎርሙላዊ ፃወታ ኣሎ። ናይ ቦታ ጥራሕ ትፃወት። ኣነ ምስ ሓዝካዮ ናበይ ክትከይድ ከም ዘለካ ትፈልጥ። ኣብዚ ኣዝዩ ኣብ ቲክታክ ኣብ ታክቲክ ዘተኮረ ፃወታ እዩ፣ ኣብ ጥበብ ናይ ኩዕሶ። ኣብዚ ኣዝዮም ብሉፃት እዮም ገርመኪ፣ ምክንያቱ ምስ ኣቃውማ ናይ ኣካላቶም ማለት ንኸምኡ እዩ፣ ቅልጣፈ ኣለዎም፣ ደቂቕ ስለ ዝብሉ። እዚ ከይኣክል ግን እንታይ ሕጂ ወሲኾምሉ መስለክ ዘሐጉሰካ ነገር፣ ቅልጣፈ ወሲኾምሉ ገርመኪ። ኣብ ትማሊ ሕጂ ውድል እዮም በቃ ኣብቲ ሰት ፒስስ ንብሎ ተኳዕሶ ኣብቲ ብርእሲ ድህረም ኩሉ ማለት እዩ። ኣብኡ ዝበለፁ ነይሮም ማለት እዩ። እዚኦም ሕጂ ሕሰብ እዮም። ምስ መን ኢና ንብል ኣለና? ገና ሞሮኮ ኢና ንብል ኣለና። ሞሮኮ ካብ ብቕዓታ ኸ ዋላ ብዓይነት ተፃዋታ እንተሪእናያ ኸ ካብ በዓል መን ከዓ ትትሕት? ካብ በዓል ምስሪ ትትሕት፣ ካብ በዓል ኣልጀርያ ትትሕት። ስለዚ ኣነ በቲ ናተይ ግምት እንታይ ዝብል ኣርሱ ኣብ መወዳእታ ኩሉ ግዜ ካሜሮን ሕጂ ድሕሪ ግብፂ እንድያ ትስራዕ ዋንጫ ኣፍሪቃ ኣብ ምዕታር። ኣነ ሕጂ ብናተይ ግምት እዘን ናይ ሰሜን ኣፍሪቃ ብፍላይ ድማ ምእንቲ ስፐሲፊካሊ ክዛረብ ከዓ ኣብ ውሕሉላት ተፃወቲ፣ ውሕሉል ናይ ዓለምና ተፃዋታይ ኣብ ሰዓት ዝበለፀ ተፃዋታይ ዘለዋ ኣሕመድ ሳላሕ ሒዛ ደላ ወይ ከዓ ሞ ሳላሕ ንብሎ ግብፂ፣ በዓል ኣሕመድ ትሬዘገ ብዙሓት ኣለዎ ማለት እዩ። ከምኡ ከዓ ኣብ ማንቸስተር ሲቲ ብቕዓቱ ዘመስክር ዘሎ ካብቶም ዝነፍሑ ተፃወቲ ከዓ ማህረዝ ኣሎ ከዓ ማለት እዩ ኣብ ኣልጀርያ። ስለዚ ኣነ ንዕኦም እየ ዝህቦም፣ ንግብፂ ንኣልጀርያ ወይ ግብፂ ወይ ኣልጀርያ ዝህባ ማለት እዩ። እንታይ ተጠቒሞም መስለክ እተን ናይ ምዕራብ ኣፍሪቃ ካልእ መስለካ ኣርሶ እንታይ ብልጫ ረኺቦም? ቅድሚ እዛ ውድድር እዚኣ እታ ዝክራይና ቅድሚ ወርሒ ዝነበረት እታ ፊፋ ዓረብ ካፕ ትብል ኣዳልያቶም ነተን ጋንታታት ኩለን ናይ ሙሉእ ዓረብ እየን። እተን ኣፍሪቃውያን ዓረባውያን ሃገራት ኩለን ኣብኡ ተሳቲፈን ርኢና ኢና። መወዳእታ እውን ክልቲአን ሰን እየን በፂሐን ማለት እዩ፣ ኣልጀርያን ቱኒዝያን። ሕጂ እንታይ ጠቒሞም መስለካ ኣርሱ ነቲ ጉድለታቶም ሓያል ጎኖም ኣብ ምንታይ እዩ ዝያዳ ንምሕያሉ፣ ድኹም ጎንታቶም ከዓ ምንታይ እዩ ንዑ ንምእራም ኢሎም ነቲ ዝፀንሐ ኩሉ ፈሊጦሞ ማለት እዩ። እሞ ከዓ ነዞም ንብሎም ፀናሕና ከዋክብቲ ናይ ዓለም ከየምፅኡ እዮም ተፃወቶም ፀኒሖም። ስለዚ ኣብ ናይ ቀረባ እዋን ናይ ቅድሚ ወርሒ ኢና ንዛረብ ዘለና ሕጂ። ኣብ ኩሉ ሕጂ እንታይ ገይሩ ማለት እዩ? ኩሉ ጉድለታቱ ኩሉ ግዜ እንታይ መስለካ ኣርሱ ኩሉ ግዜ ኣብ ኩዕሶ እግሪ ኣብ ግብሪ እዩ ዝኾነ ጌጋ ዝእረም ማለት እዩ። ኣብ ግብሪ በቃ ሕጂ ኣብ ግብሪ ጌጋታቶም ኩሉ እንታይ እዩ፣ ሓያል ጎኖም ከ እንታይ ይመስል፣ ኩሉ ንኩሉ ንእወታውን ኣሉታውን መዳያቶም ፈሊጦም ስለ ዝፀንሑ ሕጂ ዝለዓለ ግምት ዝህበን ኣነ ንዓ እየ። ምናልባት እንጋዲ ስለ ዝኾነት ካሜሮን። ኣነ ግን ብናተይ ግምት ናብታ ሕቶ ክምለስ ወይ ኣልጀርያ ወይ ግብፂ ትወስደያ ዝብል። ካብ ክልቲአን ከመን? ካብ ክልቲአን ኣነ ሕጂ ግብፃውያን ብጣዕሚ እንዲዮም ንፉዓት፣ ንኣልጀርያ ይህቦም ኣነ ሕጂ። ኣነ ከዓ ከምዚ ዝበልካዮ ኣእንጋዲት ሃገር ካሜሮን ማለት እዩ ክትዕወት እያ ዝብል ሓርፋፍ ገምጋም ኣለኒ። ካብ ክልቴና ዝተዓወተ ኣብ መወዳእታ ሽልማት ክወሃቦ እዩ ማለት እዩ። ብወገንካ ኣልጀርያ ኢልካ ኣለኻ፣ ኣነ ከዓ ካሜሮን ክትዕወት እያ ኢለ ኣለኹ። ተዓዘብትና ተኸታተልቲ ሲኔማ ሰመረ እውን በብወገንኩም ኣብ ክትፅሕፉልና ትኽእሉ ኢኹም ማለት እዩ። ኣብ መወዳእታ ዋንጫ ኣፍሪቃ እትዕወት ሃገር መን ትኸውን? እታ እንህቦም ሽልማት ኣብዚ ሕጂ እዋን ክንጠቕሳ ኣይተድልን እያ መስለኒ፣ ሳፕራይዝ ትኾነሎም። ፅቡቅ። በብወገንኩም ግን ዋንጫ ኣፍሪቃ ትከታተልዎ ኣለኹም፣ ኣብ ዝተፈላለየ ቦታታት ዓለምና ኮንኩም በብወገንኩም ተኸታቲልኩም ግምትኩም ክትቡና ከምዚ ናተይ ናይ መራን ሂብና ዘለና ተስፋ ይገብር። ትሕዝቶ መደብና እውን ኣብዚ ዛዚምና ኣለና። ብእነቕርበልኩም ዘለና ትንታነ ስፖርት ትዓግቡን ትዘናግዑን ክትህልዉ ተስፋ ይገብር። ከምዚ መራ ክብሎ ዝፀንሐ እውን ኣብ ሰሙን ክልተ ግዜ ደኺመ ከይበልኩ ትንታነ ክህበኩም ይኽእል እየ ኢሉ ቃል ኣትዩልና ኣሎ። ተስፋ ንገብር ብከምኡ ስራሕ ክንራኸብ። ኣብዚ መደብና እትህቡና ርእይቶ ወይ እውን ነቐፌታ ኣዝዩ ሓጋዚ እዩ ነዚ መደብ። ስለዚ ወትሩ ርእይቶኹም ኣካፍሉና። ኣብ መደብና ኣብ ቻነል ሲኔማ ሰመረ ኮመንት፣ ላይክ፣ ሳብስክራይብ ምግባር ከምኡውን ሼር ኣይትሕመቑ። ኣብ ዝመፅእ ሰሙን ምስ መራ ብምዃን ተመሳሳሊ መደብ ብፍልይ ዝበለ ትሕዝቶ ሒዝናልኩም ክንቀርብ ኢና። ንሎሚ ግን ኣብዚ ወዲእና ኣለና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሃበ። ሲኔማ ሰመረ፣ ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።